ሰላም አምላኽ ንኣኻትኩም ይኹን ቅዱሳን ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን ከመይ ቀኒኹም ሻድሻይ ክፋል መጽናዕቲ መጽሐፍ ኤፌሶን በጽና ለና ናይሎም ማልቲ መጽናዕትና ኣብ ኤፌሶን ምዕራፍ 3 ካብ ፍቅደ 1 ክሳብ 13 ዘሎ ክኸውን እዩ ከም ትወትሩን ገብሮ ነዚ ክፍል እዚ ሓቢርና ብምንባብ ናይሎም ማልቲ መጽናዕትና ክንጅምሪና بسم قويتا يسوس كريستوس كم ببوي سلزي أنا باولوس من تاخاتكم أحزاب نا يسوس كريستوس أسور كأدام هزيرا كم زي صحافكو اتمستير كميلو برأي كم زفلت أني بزعبات سليخاتكم اتوهبني مقابنت سق أملاخ سميهم انتخونكم سي مس أنببكم مو نتأمستير كريستوس زلون نفلت أتكتستقلو يخون الكوميو كمتي إذا حجي نتوم قدوسانو حوارياتون نبياتون بمنفس تقلص اللوم كوينو ابتوم كالوت ولدو ندك ادم ايتفلتن مالت عذابسي موارست حادثغا بوانجيلون اب يسوع كريستوس مماقلت تسفا كم زقونو انا كم جبر حيلو كم تتواهبن وهبت صق املاح اغلغال وانجيل كونكو ناي كاب كلهم قدوسان لتق نزبل اتزي مرمر حبت كريستوس نهزاب كسبخ ازت اغازي تواهبني اتي ابت كله زفتر املاح كابزل عالم تسويرو زنبره مستير مغابينتون كمي مخانون كلهم كبرحلهم تواهبني املاح اتا بزوف ز عينتو طبب حجي بتا محبر غيرو نتوم اب سمايات زلو شمتاتن سلطاناتن مئنتي كفلطوم كم تبكريستوس يسوس غويتانا زغبرو نايزل عالم مغرو سالا بكريستوس مئماننا نهنا تبعاتن بأمنتو مئتاو بو اللونا سلازي كبرتكم يمو بتي مئنتخاتكم زبصحني صبباي كي تسلكيو المنكم اللهو يبل እግዚአብሔር አምላኽ ዝተመስገነ ይሁን اب مقراف حدا كاب قطر 3 كساب 14 زلو كفلي كنصن كلونا كم زبلنايو باولوس بكريستوس ኢየሱስ نزرخبنايو منفساوي بركات اب سمايات زرخبنايو بركات زبله كله ناملاك كمسجن كلو بحدا نوح حساب كم زمسجده بقانقوا غريك زي كفل زي مقراف حدا كاب قطر 3 كساب 14 زي تقرارصه حدا نوح سنتنس حساب عرفت ነገር كم زغونه رينا نيرنا بتمساسالي منقد دما زي مقراف 3 لما التي نريو كفل دما كلته نوح دبلو سنتنس زحازي كاب قطري حدا كساب شوعته حدا نوح سنتنسيو بتمساسالي دما كاب قطر شمونته كساب 13 زلو دما زي تقرارصه حدا سنتنسيو بقانقوا غريك سلازي بخمس منقدي كلته مقيلنا كندرينا كاب قطر حدا كساب شوعتن كاب شمونته كساب 13 زلو ابتي ناي مجمريا مقيلنا نريو زلنا كاب قطر حدا كساب شوعته زلو كيدنا دما كندريو غلنا ثلاثه ابيت حسابات نركب نمصنعه غطمنا متان زن ثلاثه حسابات غيرنا نزن شوعته قطرتات كنصنعن ينا مالتيو اب قطري حدا باولوس ناي غويتانا يسوع كريستوس اسور كم زخونايو زنغرنا قطر حدا كو انت هونت ازيا كم سالسيتي غيرنا بسالسي درجه كنرياينا قداماي انريو باولوس تገልጸሉ ምስጢር አለው بزعباز ምስጢር እዚ كم ተገልጸሉ ይነግረና ካላይ ድማ አገልጋሊ ናይዝ ምስጢር ወይ ድማ ወንጌል ከም ዝኾነ ይነግረና ማለትዩ ከም ትብዝበልኮ ድማ ሳልሳይ اسور ناي غويتانا يسوع كريستوس كم زغزن ثلاثه حسابات كنريومينا مالتي እግዚአብሔር ይመስገን ቀዳማይ ተገልጸሉ ምስጢር ወይ ድማ ምስጢር መጋቢነት ጸጋ ወንጌል ምስጢር ዘበል ቃል አብዝ ክፍል እዚ ተደጋጊሙ ዝተጠቅሰ ናይዝ ክፍል እዚ ኪ ወርድያ ምስጢር ተብል ነገር ምስጢር አብዝ ሐለፈ ምዕራፍ 2 ከም ዝራእናዮ ምስጢር ማለት اب تسويرو زصنعه اب غيزه ግን እግዚአብሔር ዝኸፈቶ እግዚአብሔር ዘርአየና ነገር بفلاي باولوس بزاربلو زلو زي مستير زبلو زلو امراف كلته
كاب قطر 11 جميرو أبز حلف مصنعتنا زرعنايو ناي أحزاب مدحاني بفلاي دما أحزابن أيهودن أما أغلوم نزنبرة كأتري قويتنا يسوس كريستوس أفريسو التأريغو نغلط يوم دما بمعرة بحادة مس أملاخ متقراغو كابز كلتا دما حدا حدش سب مفتارو أمراف كلتا قطر 15 نرغبوينها ازي مستيريو إسرائيل تسفاني روا بمنقد إسرائيل جيرو اكزيابير نعذاب كم زبارخ نقرقن كم زحجي أب حدش كدان كوينو زلو أب زي ما تحافظي كم نريو زلنا عذاب مأرة مس قويتا مس أيهود ناي قويتانا يسوس كريستوس أكال كم زغونو نسو رئسي كلنا دما كاب كله حزبتات كاب كله زدحانة زبلة كله دما أكال ناي قويتانا يسوس كريستوس أكال ناي بيت كريستيان كوينو هذا حدش سب مفتاروغن أملاخ ازي كدن أبلي كدان زي ترأيه أبلي كدان زي نبرة سلا زغونا نزيو باولوس مستير زبلو أب قطري شدوشتا كم زيبلو نزا مستير زي مالت عذابسي موارست حدا زغا بوانجيل أب يسوس كريستوس مماقلتي تسبح كم زغون بوانجيل عذاب نحنا عذاب سلا زنبرنا مماقلتنا إذا تسبح زمغوانا إذا نغرزي مستير زنبري نزا مستير زيو باولوس تغاليص اللي نزا مستير زيو تواهبوني زبلو زلو እግዚአብሔር አምላክ ዘተመስገነ ይሁን ጳውሎስ ነዚ ድማ ምስጢር بገዛ እርሱ ክእለት ብዙህ መርሚሩ ጽኢሩ ገለ ዝረኸቦ ደይኮነ ህያብ ናይ አምላክ ከም ዝኾነ ድማ ይገልጽልናዩ አብ ቁጥር 2-3 እዘን ክልተ ቃላት ንረክብና ከም ዘፍለጠኒ ይብለና እተዋህበኒ ይብለና ስለዚህ አምላኽዩ አፍሊጥዎ አምላኽዩ ሂብዎ እምበር ንሱ በገዛ እርሱ ዝረኸቦ ነገር አይኮነን እዚ ብርሃን እዚ ካብ አምላኽ ስጋን ደምን ዝገልጾ ስጋን ደምን ዝህቦ አይኮነን ሰማይ ዝህቦ ነገር እዩ ስለዚህ አምላኽዩ አፍሊጡኒ ካብ አምላኽ ረኺበዮ እዩ ዝብል እግዚአብሔር አምላኽ ዝተመስገነ ይሁን እዚ ምስጢር እዚ ድማ እዚ ምግላጽ እዚ እዚ ሐቅ እዚ ድማ ንጳውሎስ ጥራይ ኤክስክሉሲቭ ዝኾነ አይነበረን ቁጥር 5 ከነግረና ከሎ ከምቲ እዚ ሕጂ ነቶም ቅዱሳኑ ሐዋርያቱን ነቢያቱን በመንፈስ እተገልጸሎም ኮይኑ አብቶም ካልኦት ወለዶ ንደቀ አዳም አይተፈልጠን ይብለና ቀዳሞት ወለዶ ንደቀ አዳም አይተፈልጠን እጅ ግን ሐዋርያቱ ነቢያቱ ገሊጹሎም ከምቲ ንጳውሎስ ዝተዋህቦ አፍሊጥዎም ከምቲ ንጳውሎስ ዝተዋህቦ ተዋሂቦም ማለት እግዚአብሔር አምላክ ዝተመስገነ ይሁን ነዚሁ አምራፍ ክልተ አመሰረት ሐዋርያት ነቢያትን ዝተነደቅኩም ድብለና ዘሎ አብቶም ሰባት ደይኮነ እዞም ሰባት እዚኦም ዝመሃረዎ ትምርቲ ዝረኸብዎ ምግላጽ ዝረኸብዎ ብርሃን አውያ ቤተክርስቲያን ተሰሪታ ዘላ አብ መሰረት ሐዋርያትን ነቢያትን ምክንያቱ ዞም ሐዋርያትን ነቢያትን ተገሊጹሎም ስለዘሎ ዝሐቅዚ ዝወንጌል እዚ ንሳቶም እዮም መጀመሪያ ሰቢሆሞ ክብርና አምላኽና ይሁን ካላይ አገልጋሊ ወንጌል አብ ቁጥር 7 ጳውሎስ ንገዛ እርሱ ከምዚ ገይሩ ይዝገልጻ ከምቲ እተዋህበኒ ውህበት ጸጋ አምላኽ አገልጋሊ ወንጌል ኮንኩ ይብል ጳውሎስ ካብዚ ዝበርሃሉ ብርሃን እምበአር ዝመንጨወዩ ናቱ አገልግሎት ካብዚ ዝተረድኦ ምስጢር ካብዚ ዝበርሃሉ ወንጌል ዝተላአለ ናይዚ ወንጌል እዚ ድማ አገልጋሊ ጳውሎስ ቅድሚ ናብ ድህነት ምምጹ ናብ ጌታና ኢየሱስ ክርስቶስ ምምጹ ከም ንፈልጦ አይሁዳዊ ፈሪሳዊ በጣም አኽራሪ አይሁዳዊ ዝነበረ ሰብ ምስ አሕዛብ ቀርብ አይክልን ምስ አሕዛብ አይኮነን ነቶም እኳ ዘአመኑ አይሁድ ዘሳጉግ ዝነበረ ስጢፋኖስ ክቅተል ከሎ ዝተሃባበረ ሰብ ይነሩ ጳውሎስ ነገር ግን እዚ ምስጢር እዚ ምስበረሃሉ ንአሕዛብ አገልጋሊ ኮይኑ አብ አንጾኪያ ቤተክርስቲያን አብ ግብረ ሐዋርያት ምዕራፍ 11 ንመጀመሪያ ጊዜ ጳውሎስ ንሐዋርያነት መንፈስ ቅዱስ ዝፈለዮ ካቡ በመበጋስ ድማ ንብዘሎ ኤዥያ ከዛ አውሮፓውን ጳውሎስ እናዞረ ንአሕዛብ ወንጌል ሰቢኹ አብያተ ክርስቲያናት ሰሪቱ
كمون دما هجي مماغلتي تسفى ناي كريستوس يسوس بمعرة عذاب كم زغونو دما يمهر الله مالتو እግዚአብሔር አምላክ ዝተመስገነ ይሁን ከምቲ እተዋሃበኒ ውህበት ጸጋ እዚ እተዋሃበኒ ውህበት ጸጋ ዝብሎ ዘሎ ጳውሎስ ብዛባ ድህነት ዝረኸበሉ ጸጋ ይኮነ ንጎይታ ኢየሱስ ክርስቶስ ክንቀበሎ ከለና ብጸጋ ኢና ድህና ማለት ጽድቂ ብጸጋ በእምነትና ረኺብና ይዘሎና ድማ ናይ ወንጌል አገልገልት ንኽንከውን ድማ ውህበት ጸጋ አምላኽ ስለዚህ ጸጋ አምላኽ ንምድሃን ጸጋ አምላኽ ድማ ንምግልጋልውን እግዚአብሔር አምላኽ ዝተመስገነ ይሁን ኣብ ቁጥር 2-3 ከምዚ ዝብል ቃል ንረክብ ኢና ስለኻትኩም እተዋህበኒ መጋቢነት ይብሉ ስለዚህ እዝነ አገልግሎት ጳውሎስ ጸጋ ካብ እግዚአብሔር ረኺቡ እዩ ማለት እዩ እግዚአብሔር አምላኽ ዝተመስገነ ይሁን አገልግሎት ካብ አምላኽ ናባና ካባና ድማ ንኻልኦት ዝውሕዝ ጸጋ አገልግሎት ድማ በኃይል አምላኽ እዩ ኣብዚ ቁጥር 7 ኃይሊ እትብል ቃል ኢነርጂያ እትብል ናይ ግሪክ ቃል ክትከውን ከላ ኣብ ምዕራፍ 1 ንኢየሱስ ክርስቶስ ካሙታን ንምትንሳ ዝተጠቀመሉ ቃል እዩ ኢነርጂያ ኢየሱስ ክርስቶስ ካሙታን ዘተንሶ እትሕልፊ ዘለዎ አቢ ኃይሊ እዛ ኃይሊ ዝዝማ ሕጂ ንአይን ንአኻትኩምን ንጳውሎስ ከም ይገሩሉ ናይ ወንጌል አገልገልትኽን ከውን ድማ ገሩና ወንጌል ክንሰብኽ ናይ መንግስት አምላኽ ናይ ዝቃል እዚ አገልገልትኽን ከውን ዝን ክርስቶስ ኢየሱስ ካሙት ዘተንሰአ መንፈስ ንአይን ንአኻትኩምን ይረድአና እግዚአብሔር አምላኽ ዝተመስገነ ይሁን ሳልሳይ ድማ ናይ ክርስቶስ እሱር ጳውሎስ ንገዛ እርሱ ኣብ ቁጥሪ 1 ናይ ኢየሱስ ክርስቶስ እሱር ከም ዝኾነ ገሪዩ ዝገልጻ ብናይ ምድራዊ አዘራርባን ተሪናዮ መንግስት ሮም አሲራቶ ዘላ ናይ ሮም እሱር ጳውሎስ ግን ንገዛ እርሱ ከሙ ገሩ አይራአያን ጳውሎስ ሮም ዘአሰረቶ እሱር ገሩ ደይኮነ ገዛ እርሱ ዝቆጽር ዘሎ ናይ ኢየሱስ ክርስቶስ እሱር ከም ዝኾነ እዩ ንገዛ እርሱ ብኸምዝ ገሩ ዝገልጻ ዘሎ ንምንታይ እንደሪልና እዚ ነገር እዚ ዝተረድኦ ይመስለኒ ከምቲ ጎይታና ኢየሱስ ክርስቶስ ምስ ጲላጦስ ኣብ ዮሐንስ ምዕራፍ 19 ክዘራረብ ከሎ ጲላጦስ ከአስረካ ቀትለካ ኩሉስ ስልጣን ከም ዘሎኒ አይተፈልጥ እንዲኻ ክብሎ ከሎ ካብ ሰማይ እንደርዳይ ተዋሂቡካ አባይ ስልጣን ይብልካን ከም ዝበሎ ጳውሎስ ድማ ኣብዚ ክፍል ዝውን ሮም አሲራቶን ከላስ ናይ ኢየሱስ ክርስቶስ እሱር ክብል ከሎ ሉዓላዊነት ናይ አምላኽ ስለ ዝፈልጥ ሮም አምላኽ እንተ ዘይፈቂዱ ክርስቶስ እንተ ዘይፈቂዱስ ክትአስሮ ኣብ ኢዱ ምንም አይነት ምድራዊ በዓል ስልጣን ምንም አይነት ነገር ከገብሮ ከም ዘይክእል ስለ ዝፈልጥ ድማ ምእንታሁም ይብሎ ዝተአስረሉ ምክንያት ድማ ምእንቲ አሕዛብ ካብተን ኣብ ኢየሩሳሌም ክኽሰስ ከሎ ክስታቱ ሓንቲ ንአሕዛብ ናብቲ ቤተ መቅደስ የእቲኻ ድብልኒ እዩ ብዛዕባ አሕዛብ ክዛረብ ከለውን እዩ ኣብቲ ዋዕላ ብጣዕሚ ዝነደሩ ጳውሎስ ክምልስ ከሎ ካብ ነቶም አሕዛብ ናብ ቤተ መቅደስ ናብታ ኢየሩሳሌም ዝነበረት ቤተ መቅደስ ከም ዘይእተወ ነጊርዎ ማለት ነገር ግን ተሪእናዮ እወ ናብታ መቅደስ ጳውሎስ ንብዙሓት የሕዛብ የእትዩሎ ናብታ ምድራዊት ናብ ኢየሩሳሌም ዘላ መቅደስ ደይኮነ ግን እዚ ምስጢር ስለ ተረድኦ እዚ ወንጌል እዚ ስለ ዝበርሓሉ እዚ ወንጌል እዚ ብምስባኹ ግና ብዙሓት እወ ናብቲ መቅደስ አትዮም አለው ናብ አምላኽ መጽዮም አለው ብዙሓት ንአምላኽ ፈሊጦም አለው በመንገዲ ክርስቶስ ኢየሱስ ናብ አቦ ምእታው ኮይኑሎም አለው እግዚአብሔር አምላኽ ተመስገነ ይሁን ስለዚህ እዚ ዋጋ ዘኸፍሎ ዘለኹ እሱር ኮይነ ዘለኹ ምእንታኻትኩም እዩ ምስ አይሁድ በቃ ኮምፕሮማይዝ እንተ ዝገብር ነይሩ እዝም አሰርቲያ ይመጾን ነይሩ ነገር ግን ጳውሎስ ነቲ ዝበርሓሉ ወንጌል ነቲ ዝተረድኦ እዚ ምስጢር ዝበሎ ናይ አምላኽ መለኮታዊ አጀንዳን ሐሳብን ነዚ ወንጌል እዚ ምስበርሓሉ ንድህሪት አይበለን እዚ ወንጌል እዚ ብምስባኹ ድማ እሱር ኮይኑሎ እና ብምእንታሁሜ እሱር
ኮይነ ዘለኹ ኢሉ ኣብ ቁጥሪ 13 ከምዚ ዝብል ቃል ንረክብ ኢና ድማ ስለዚ ክብረትኩም ይሞ በትምእንታኻትኩም ዝበጽሓኒ ጸበባይ ከይትስልኪዩ እልምነኩም ኣለኹ ኢሉ እዚ ማእሰርተይ ዘሕፍር ኣይኮነን ከይተሓፍሩ ክብረትዩ ክብረትኩም እዩ ይዝብል ዘሎ ጳውሎስ ኣብ ኤፌሶን መጽሐፍ ኣብዛ ንሪኣ ዘለና ክፍሊ ቁጥሪ 1 ቁጥሪ 13 እሱር መንባሩ ነጊሩና ኣሎ ኣብ ምዕራፍ 4 ቁጥሪ 1 በተመሳሳሊ ምዕራፍ 6 ቁጥሪ 20 ከምኡ እሱር ምዃኑ ነጊሩና ኣሎ ጳውሎስ ግን እሱር ዝኾነ ምእንተ አሕዛብ ነዚ ወንጌል እዚ ስለዚ ሰበኸ ስለዝኾነ ደሓፍረሉ ኣይኮነን ክብረቱ እዩ ከማነይ ክብረትኩም ክኸውን እዩ ዘለዎ ኢሉ ንኣቶምን ይነግሮም ኣሎ ማለት እዩ ካብ ናጽነት ንወንጌል እሱር ምዃን መሪጹ ንምንታይ እንደህሪልና ንወንጌል ቫልዩ ስለዝሃበ ስለዚ ወንጌል እዚ ነዚ ወንጌል እዚ ሰቢካ እሱር ምዃንሲ ክብረት ከም ዝኾነ ጳውሎስ ስለዝተረድኦ ጳውሎስ ንሱ እሱር ምዃኑ በዚ ኸይሓፍሩ ክብረቶም ከም ዝኾነ ይነግር ኣሎ ንወዱ ንመንፈሳዊ ወዱ ጢሞቴዎስን ልክ ንሱ ይጸግቦ ከም ዝነበረ ይቅበሎ ከም ዝነበረ አይነት ማእሰርትን መኸራንሲ ከይፈርህ ከቅበል መታን ስለ ወንጌል ከተባብኦ ኢና ንረክብ ካልኣይ ጢሞቴዎስ ምዕራፍ 1 ቁጥሪ 8 ደጊም ይብሎ በኃይል አምላኽ ምእንቲ ወንጌል ምሳይ መከራ ጸገብ እምበር በምስክር ጎይታና ወይስ በአይ ብእሱር አይተሕፈር ይብሎ ስለዚህ ጳውሎስ ካብ ናጽነት እሱር ምዃን መሪጹ ምኽንያቱ ንወንጌል ቦታ ስለዝሃቦ እዩ ኣብ ዘመንና ወንጌል ዘይበጽሖ ብዙሕ ናይ ዓለምና ክፍልታት ኣሎ ዞም ክፍሊ ዓለምና ድማ ወንጌል ዘይበጽሖም ድማ ክንከይድ ወንጌል ሂዝና ክንመጾም አይደሉን እንድሕር ስቂልና ክጠፉ እዮም ነገር ግን ድማ ወንጌል ሂዝና እንድሕር ከድና ድማ ማእሰርቲ ክገጥመና እዩ መከራ ክገጥመና እዩ እግዚአብሔር ይመስገን ስለ ወንጌል ዋጋ ዝኸፍሉ ሰባት ከይጠፍኡ መታን ኢሎም ከምዚ ጳውሎስ እሱር ዝኾነሉ ዋጋ ድኸፈለሉ ኣብ ዘመናውን ስለ ወንጌል ዋጋ ድኸፍሉ ዘሎ እግዚአብሔር ስሊኦም ዝተመስገነ ይኹን ኣብ ምድርና ዋጋ ድኸፍሉ ደለው ስለ ወንጌል ኣብ ብዙሕ ናይ ዓለምና ክፍልታት ሚሽነሪስ እናኾኑ እናኸዱ ወንጌል እናሰበኹ ወንጌል እናዘርግሁ እናብጽሑ በቲ ወንጌል ምስባኾም ምዝርግሆም ድማ ዝመጽእ ማእሰርትን መከራን ድማ ዝጸግቡ ዘለው ስለዚህ ጳውሎስ ምእንታኻትኩም እሱሬ ግና ዝክብረትኩም ይሞ አይተሕፈሩ ይብሎም ኣሎ እግዚአብሔር አምላኽ ዝተመስገነ ይኹን ካልኣይ ክፍሊ ድማ እንሪኦ ካብ ቁጥሪ 8 ክሳብ 13 ዘሎ ዕላማ ናይ ወንጌል እዚ ክልተ ሐሳባት ክንሪና ቅድሚው ግን ኣብ ቁጥሪ 8 ዘላ ሐሳብ ክንሪያ ጳውሎስ ከምዚ ይብል ንኣይ ካብ ኩሎም ቅዱሳን ለተቅድብል ዝዘገርም ምስጢር ከም ዝበረሐሉ ካብ አምላኽ ከም ተቀበለ አብይ ነገር እግዚአብሔር ከም ዝገለጸሉ ይነግርሞ ነገር ግን እዚ ንትዕቢት አይኮነን ንምእባይ አይኮነን ካብ ካለ ከም ዝበልጽ ገይሩ ገዛእ ርሱ ጳውሎስ አይረአየን የግዳስ ካብ ኩሎም ቅዱሳን ለጠቅ ንዝብል ንኣይሉ ኣብ ቀዳማይ ቆሮንቶስ ምዕራፍ 15 ቆሮንቶስ ቅድሚ ኤፌሶን ተጻሒፉ ካብ ሐዋርያት ኩላቶምሲ ዝትሕት ሐዋርያ ተባሂለ ከማን ክስመ ዘይግባአኒ ኢሉ ንገዛእ ርሱ ካብ ሐዋርያት አትሒትዋ ኣብዚ ክፍሊ እዚ ድማ ኤፌሶን 3 ቁጥሪ 8 ድማ ካብ ቅዱሳን ለጠቅ ድብል ኢሉ ካብ ቅዱሳን አትሒትዋ ድሕሪ ቆሮንቶስ ዩ ኤፌሶን ተጻሐፈ ናይ መወዳእታ መጽሐፉ ዩ ጢሞቴዎስ ኣብ ጢሞቴዎስ ድማ አነ ዝቀዳማዮም ሓጣን እዩ ካብ ሐዋርያት አንይስዋ ካብ ቅዱሳን አንይስዋ ህጅ ድማ ረሓጣን ድስለፉን ተህር ኮይኖም ሲሉ ናይ መወዳእታ
نوي عمتات مسجلجل زصحفو تيموثيوس الان سلف دحزو اندهر كوينوم سي قداما يدسر انا ناي نحاتي وادهينو يلو بغمز عينت منجد يزري زرخبو صقا زرخبو فلطت زنبرو منفساوي لممدات زنبرو كله اغلغلوتات نمأبايا يكونون ጳውሎስ ደህነውሕ መገልጋሉን ንገዛእ ርሱ እናትሓተ ዝኸይድ ይነሩ ካብዚ እንመሃሮ ነገር ንሕናውን ብዝፈለጥና ንፍለጥ አባና ብስተገልጸ ጸጋ ይገለጽ ብዙ መንፈሳዊ ልምምዳት ይሐልወና ኩል ጊዜ ንምእባይ ደይኮነስ ገዛእ ርስና አትሕት እንዳበልና ብትህትና ልቢ ብትህትና መንፈስ ክንመላለስ ከም ዝግባአና እዩ ካብዚ እንመሃር بار كلت علاماتات يو زلوا زي وانجيل ويد ما زمستير أملاك كابز كفل زي كم نريو هذا مأتوي ناب أملاخي إفيسون مراف كلت كتر أسر سلستا كم زنقرنا كم زيبل هجقنا أتم كأدم روقات زنبركم نسخاتكم بكريستوس يسوس بدم كريستوس كأربكم يبل أحزاب زنبرنا بدم قويتانا يسوس كريستوس كأريبنا نابو مأتوي رخيبنا وانجيل زيو زقبرة ناب أملاخ كن عطو مسؤو ارقي كهلونا متال بكريستوس إيسوس اتقبرلنا نقر زبسر يوكزي أبير أملاخ ستمسجن يخون بقود ما مدحان رخيبنا بقود ما ناب تسأقا زوفان كن عطو غيلنا مسؤو هجي حبرات كن ركب ناب تهيوت زلوو ناب تقدس تقدسان ناب أبو مأتوي رغمنا እግዚአብሔር አምላክ ዝተመስገነ ይሁን ድማ ንአና ጥራ ይኮነን አብ ምዕራፍ 3 ቁጥር 10 ተخلተ ድማ እንደህሪና ጳውሎስ አይሁዲው ካብ ወገና አይሁዲ ስለዚህ ንገዛእ ርሱ የእትዩ ከምዚሉሎ ሳላ በክርስቶስ ምእማንና ንህና ተብዓትን በእምንቶ مأتاو بو ألونا يو سلازي أيهودون حجب كريستوس إيسوس بتبعت نابو مأتاو زخالو كم تأبزح لفا أمراف كلتا كانت كلنا زرعنا يو كاربان زلو روقات نزنبرنا نغلطينا يسلام زبسرلنا قريبهم يمنيرو منبر آتيوم أين برو نساتومون سلازي وانجيل نغلاتنا بمعرة ناب أبو كن أتو زخالنا يو مستير أملاخ ازيو نعذاب نايهود بحادة بمعرة نهادهدنا التعاريقو ناببو كن عطو متان أكسس من قد تغافيتو لنا زي أبير أملاس تمسجنيهم إذن قالات مس أبي براويان زلو غلطة تغسطات زمساسولي براويان مراف 4 قطر 10 شدوشتا كم زيبل سلازي مهرات مأنتغن قبل بجزيت أبواون نردئتنا زخون تسأجا نركب بتبعات ناب زفان تسأجا نقربي به مراف 10 قدر 10 تشعتن إسران دما كم زيبي سلازي أهواتي بتمجارجا مالت بسجاو زقدسلنا حدشن حياون من قدي بدم يسوس نام مقدس نمئتاو تبعات كابزه اللونا يبل تي قدست قدوسان تجاري دلو زنبرة مجارجا كابلا علي كساب تحتي قويتانا يسوس كريستوس أمسك كوهل كلوس تترتيري حجي نابا أبو مئتاو بكريستوس يسوس من قدي تغفيتيو يسوس كريستوس قويتاي وانجيل انتاي وانجيل مئتاوي ناب أملاخي وانجيل مس أملاخ كن الرق نايزال ألم هيوت كن ركب دقابرنا اكزي أبير أملاخ ستمسجني يخون سلازي نزو وانجيل زي كم تأب قطري شمون تاب أولوس كسبغ تواهبني زبلو نحن كنسبكو إذا قبقنا زو وانجيل زي مأتوي ناب أبو سلازخونا مأتوي ناب أملاخ سلازخونا سبات كمالسون دحر كوينوم كدهنون دحر كوينوم إذا من قد زي أطرعيا ناب أملاخ حانتي أتا من قد انكو أتا من قدي بزا من قد زي بممسع أطرعيو سب مس أملاك الرقزخ قدرت شعاتا دما نغلهم كابرحالهم تواهبني إذا وانجيل زي كنسبكو خلنا يو برهان دركب يا انت دبرح نايزل العالم هيوت سبات
ክረኽቡ ድኽእሉ ክብርና ኣምላኽና ይኹን ካልኣይ ጥበብ ኣምላኽ እተገልጸሉ እዩ ወንጌል ኣብ መዝሙር 19 ካብ ቁጥሪ 1 ክሳብ 6 እንድህሪናዮ እግዚአብሔር ብፍጥረት ገይሩ ገዛእ ርሱ ከም ዝገለጸ እዩ ዝነግረና ካብ ቁጥሪ 7 ጀሚሩ ደሎ ድማ እንድህሪናዮ ብዝበለጸ መንገዲ እግዚአብሔር ገዛእ ርሱ ብቃል ከም ዝገለጸ ኢና ንረክብ ኣብዚ ክፍሊ እዚ ድማ ብፍላይ ኣብ ቁጥሪ 10 እግዚአብሔር ብፍጥረት ብቃል ጥራይ ደይኮነ ብማህበሩ ገይሩ ድማ ገዛእ ርሱ ከም ዝገለጸ ንርኢና ከምዚ ይብል ቁጥሪ 10 ኣምላኽ እታ ብዙሕ ዝዓይነታ ጥበብ ህጂ በታ ማህበር ገይሩ ነቶም ኣብ ሰማያት ዘለው ሽመታትን ስልጣናትን ምእንቲ ከፍልጦም ይብለና ኣምላኽ እምበኣር ጥበቡ ብዙሕ ዝዓይነቱ ጥበብ ብማህበሩ ገይሩ እዩ እንታይ ዝገበረ ዝገለጸ ክብርን ኣምላኽና ይኹን ኣብ ሮሜ ምዕራፍ 1 ከም ዝነግረና ወንጌል ኃይለ ኣምላኽ ንምድሃን እዩ ብወንጌል ኣይንሓፍርን ኢና ወንጌል ጽድቂ ኣምላኽ ድረኸብናሉ እዩ ወንጌል ምድሃን ምስ ኣምላኽ ምትእራብ ዝረኸብናሉ እዩ ወንጌል ቤተ ክርስቲያን ድማ ማህበር ኣምላኽ ድማ ናይዚ ወንጌል እዚ ውጽኢት እያ እምበኣር እግዚአብሔር ንመላእኽቲ ኣብ ሰማያት ንዘለው ሁሎም ሽማምንቲ ድማ እግዚአብሔር ገዛእ ርሱ በዛ ናይ መስቀል ውጽኢት ዝኾነት ብማህበር ኣምላኽ ገይሩ ገሊጹ እግዚአብሔር ኣምላኽ ዝተመስገነ ይኹን ብዙሕ ዝዓይነቱ ጥበብ ብማህበር ኣምላኽ በቤተ ክርስቲያን በአይን በአኻትኩምን ገይሩ ንመላእኽቲ ንስልጣናት ኣብ ሰማይ ንዘለው ሹመታት ኩሉ ገሊጹ ክብርና ኣምላኽና ይኹን ኢየሱስ ክርስቶስ ጎይታ በአርና ኢሎም መዓልቲ መጽናዕትና ኣብዚ ደው ክነብሊና ኣብዚ ቅጽል ዘሎ ሰሙን ምዕራፍ 3 ካብ ቁጥሪ 14 ዘሎ ክንቅጽይና እግዚአብሔር ይባርኩም ክሳብ ሽኡ ሰላም ቀንዩ ሻሎም